ሰላም፣ ከመይ ቀኒኹም ዝኸበርኩም ተዓዘብቲ? ኣብ ዝሓለፈ ሰሙን ናይ ዝተዘርግሓ ጋዜጣታት ሓዳስ ኤርትራ፣ ኤርትርያ ኣልሓዲሳ፣ ኤርትርያ ሓዳስን ኤርትርያ ፕሮፋይልን ኣተኪራ እትዳሎ መደብ ዳህሳስ ሕትመት ሒዝናልኩም ቀሪብና ኣለና። ኣብ መበል ሻዱሻይ ክፋል ትሕዝቶ ፍታሕ ዘድልዮ ቁጠባ ኣፍሪቃ፣ ሃገራት ዘቤታዊ ምጉስጓስ ጸጋታት ክብ ከብልኦን ጥንቁቕ ምሕደራ መንግስታዊ ፋይናንስ ቀዳምነት ክህብኦን ይግባእ። ሃገራት ኣፍሪቃ ግድን ወነንቲ ናይ ልምዓት ኣጀንደአን ክኾና ኣለወን። ምወላ ናይቲ ዝድለ መዋቕራዊ ለውጢ ንምምጻእ ከኣ ቀዳማይ ሓላፍነተን ክኸውን ኣለዎ። ነዚ ዝተጠቕሰ ገዚፍ ዕላማ ንምጭባጥ ተወሳኺ ጸጋታት ምጉስጓስ፣ ብፍላይ ከኣ ካብ ዘቤታዊ ናይ ነፍሲ ወከፍ ሃገር ቀዳምነት ናይ ልምዓት ስትራቴጂ ክኸውን ኣለዎ። እንተኾነ፣ ዘቤታዊ ጸጋ ምስቲ ኣፍሪቃ ትጠልቦ ገዚፍ ፋይናንሳዊ ምወላ ዝስጉም ኣይኮነን ዘሎ። ብተወሳኺ፣ እቲ ዝእከብ ገንዘብ መብዛሕትኡ ግዜ ብጽፉፍ ኣብ መዓላ ይውዕል የለን። ብዙሕ ካብኡ ወይ ብብልሽውና ወይ ብኻልእ መገዲ ልሒኹ ዝጠፍእ እዩ። ከም ሳዕቤኑ ኸኣ፣ ሃገራት ኣፍሪቃ ዝጥቀስ ዕቤት ከየመዝገባ ኣብ ዘለውኦ ፍሕት ከይበላ ንዓመታት ጸኒሐን። ሃገራት ኣፍሪቃ ዘቤታዊ ጸጋ ምጉስጓስ ንምቅልጣፍ እዞም ዝስዕቡ ነገራት ኣብ ግምት ከእትዋ የድልየን። ቀዳማይ፣ ካብ ግብሪ ዝእከብ ኣታዊ ዝያዳ ከዕብይኦ የድልየን። ብገምጋም ባንክ ልምዓት ኣፍሪቃ፣ ነቲ ክሳብ 2030 ንመዋቕራዊ ለውጢ ዘድልያ ፋይናንሳዊ ምወላ ንምምላእ፣ ግምጋም መጠነ ግብሪ ጃምላ ሃገራዊ እቶት ካብቲ ሕጂ ዘለዎ 14 ሚእታዊት እንተወሓደ ናብ 27.2 ሚእታዊት ከተዕብዮ ኣለዋ። ዘቤታዊ ምጉስጓስ ጸጋታት ንመዋቕራዊ ለውጢ ንምዕባይ፣ ሃገራት ጽፈት ምሕደራ ግብርን መንግስታዊ ፋይናንሳዊ ምሕደራን ንምምሕያሽ ኣብ ዝሕግዝ ስርዓት፣ ማለት ሲስተም፣ ከውፍራ የድሊ። እዚ ንኣብነት ዲጂታዊ ምእካብ ግብርን ስርዓተ ምሕደራን ይሓትት ዝብል ካልኦት ነጥብታትን ይርከቦ። ኣብ ዓምዲ ጥዕና፣ ብኣካላዊ ምንቅስቓስ ዝቃጸል መጠን ስብሒ ንጥዕና ልቢ ሓጋዚ ምዃኑ ተጠቒሱ። ምጡን ክብደት ሰብነት ክህልወና ስለ ዝገብር እውን፣ ኣብ ደምና ዝህሉ መጠን ሽኮር ደረጅኡ ዝሓለወ ኣብ ምግባርን ኩሊትና ብግቡእ ስርሓ ክትዓዪ ኣብ ምሕያልን ይሕግዝ። ጸቕጢ ደም ንምቁጽጻር ድልዱል ብቑዕ ሓይሊ ሰብነት ክህልወና እውን ይጠቅም። ብተወሳኺ፣ ምውስዋስ ኣካላት ኣብ ሰብነትና ተኣኪቡ ዝጸንሐ ስብሒ ብምቅጻል ጥዕናና ከም ዝሕሎ ይገብር። ይኹን እምበር፣ እቲ ኣብ ሰብነትና ተኣኪቡ ዝርከብ ስብሒ ብቐሊሉ ክሓቅቕ ስለ ዘይክእል፣ ኣብቲ እንገብሮ ዓይነት ምውስዋስ ኣካላትን ቀጻልነቱን ከም ዝምርኮስ ሓያሎ መጽናዕትታት የመልክቱ። ኣብ ኣካላትና ዘሎ ስብሒ ንምሕቃቕ፣ ፈለማ ብዛዕባ ሜታቦሊዝም መሰረታዊ ዝኾነ ኣፍልጦ ክህልወና የድሊ። ሜታቦሊዝም ዝበላዕናዮ መግቢ ናብ ሓይሊ ወይ ጸዓት ዝቕይር መስርሕ እዩ። ወላ ኣብ መንበር ኮፍ ኢልና ንውዓል፣ ሰብነትና ዘድልዮ ሓይሊ ንምርካብ ናይ ግድን መስርሕ ሜታቦሊዝም የካይድ እዩ። እዚ ሓይሊ ወይ ጸዓት እዚ ካብ ካርቦሃይድሬት፣ ፕሮቲንን ስብሕን ዝኣመሰሉ መኣዛ መግብታት እዩ ዝርከብ። ኣካላትና ዝረኽቦ መጠን ቀረብ እዞም መኣዛታትን ዘህልኾ ወይ ዘቃጽሎ ዓቐንን ካብ ሰብ ናብ ሰብ ይፈላለዩ። ብእንወስዶ ዓይነት መግቢ፣ ዕድመ፣ ጾታ፣ ከምኡውን ክሳብ ክንደይ ንንቀሳቐስ ኣብ ዝብሉ መሰረታውያን ረቋሒታት እዩ ዝምርኮስ። ብሓፈሻዊ ኣገላልጻ፣ ትሑት ጻዕቂ ዘለዎ ዓይነት ምውስዋስ ኣካላት፣ ከም ብእግሪ ምጉዓዝን ዘብዘብ ምባልን ዝኣመሰሉ፣ ዝሓየለ መጠን ሓይሊ ጭዋዳ ዘድልዮም ኣይኮኑን። እዚ ማለት፣ እቲ ዘድሊ ጸዓት ትሑት እዩ። እቲ ቀረብ ጸዓት ድማ ካብቲ እንምገቦ ስብሒ እዩ ዝመጽእ። ምሽኳኽ፣ ማለት ብፍጥነት ምጉያይ ዝኣመሰለ ዓይነት ስፖርት ግና፣ እቲ ሓይሊ ምሉእ ብምሉእ ኣብ ጭዋዳ ስለ ዝምርኮስ፣ ድልዱልን ሓያል ጭዋዳን ክህልወካ እዩ ዝሓትት። ኣብዚ እቲ ጸዓት ካብቲ እንወስዶ ስብሒ ሓሊፉ፣ ካብ ካርቦሃይድሬትን ፕሮቲንን ከህልኾ ግድን ይኸውን። ኣብ ዓምዲ ባህልን ስነ ጥበብን ብዛዕባ ዝርጋሐ ባህሊ ኣብ ዝድህስስ ጽሑፍ፣ ኣብ መላእ ዓለም ዝርአ ዝርጋሐ ባህላዊ ንጥፈታት ምስ ምዕባለ ቴክኖሎጂ ኣዝዩ ጥቡቕ ምትእስሳር ኣለዎ። ኣመጋግባ ንውሰድ። ኣብ ዓለም ዘሎ ዓይነት ኣመጋግባ ዝተፈላለየ እዩ። ዝግኒ፣ ሽሮ፣ ንኣብነት፣ ኣብ ኤርትራን ኢትዮጵያን ባህላዊ መግቢ እዩ። ኣብዘን ሃገራት እውን ኣብ ዝተወሰነ ክፋል ሕብረተሰበን እዩ ከም ባህላዊ መግቢ ዝግለጽ። እንተኾነ፣ ኣብዚ እዋን እዚ ኣብ መላእ ዓለም ኣብ ዝርከባ ዓበይቲ ኣብያተ መግቢ፣ ብፍላይ ኣብ ኤውሮጳን ኣሜሪካን፣ ዝግኒ ወይ ሽሮ ክጸንሓካ ይኽእል። ዝግኒ ምስ እንጀራ፣ እንጀራ ንባዕሉ ባህላዊ መግቢ ናይ ዝተወሰኑ ሕብረተሰባት እዩ። እንጀራ ብዝተፈላለየ መልክዕን ዓቐንን ኣብ ዝተፈላለያ ሃገራት ግን ይዝውተር። ፓስታ፣ ሩዝ ከም መግቢ ኣብ ምሉእ ዓለም ዝውቱር እዩ። ሩዝ ኣብ ሃገራት ኤስያ ማለት ርሑቕ ምብራቕ፣ ፓስታ ድማ ኣብ ምዕራብ ዝያዳ ይፍለጥን ይዝውተርን። ቢራ ከም መስተ ዳርጋ ኣብ ኩላተን መስተ ዝጥቀማ ሃገራት ኣሎ፣ ብዝተፈላለየ ጣዕምን ዓቐንን። ዝተፈላለዩ ሕብረተሰባት ድማ ናይ ገዛእ ርእሶም ባህላዊ መስተ ኣለዎም። ዓይነታት ጸወታታት ስፖርት፣ መግብን መስተን እምበኣር ካብ ውሱን ሕብረተሰብ ወጺኡ ዓለማዊ ባህሊ ዝኾነ እዩ። ከምቲ ሓደ ሕብረተሰብ ኣመጋግብኡ ወይ ዝምገቦ ባዕሉ ጥራይ ዘይምህዞ ወይ ዘይፈጥሮ፣ ሓሳባት፣ ቴክኖሎጂ፣ ልምድታት እውን ካብ ካልእ ባህሊ ይርዕሙ። ኣብ ዓይነታት መግቢ ሎሚ እቲ ዝርዝር ኣመና ብዙሕ እዩ። ሓደ ሕብረተሰብ ሰሚዕዎን ርእይዎን ዘይፈልጥ ዓይነት መግቢ ኣብ ኣብያተ መግቡ ክጸንሖ ይኽእል። ሽሮን ዝግንን ዓብላሊ ኣብ ዝነበሮ ዝርዝር ሎሚ ገጻት ወረቐት ዝመልእ ዝርዝር እዩ ዘሎ። ካበይ መጺኡ እንተኢልና፣ ካብ ናይ ካልኦት ባህሊ ኣመጋግባ ዝመጸን ኣብ መስርሕ ዝማዕበለን እዩ። ነዚ ዝርግሐ ባህላዊ ንጥፈት ወይ ልምዲ ካብ ሓደ ሕብረተሰብ ናብቲ ካልእ ወይ ካብ ሓደ ጉጅለ ናብቲ ካልእ እዮም ተመራመርቲ ስነ ሕብረተሰብ ዝርግሐ ወይ ዲፊውዥን ዝብልዎ። ዝርግሐ ድማ ብዝተፈላለየ ኣገባብ ካብን ናብን ይመሓላለፍ። ብወተሃደራዊ ወራር፣ ዳህሳስ፣ ተልእኾታት ሚስዮን፣ ጽልዋ መራኸቢታት ብዙሓን፣ ቱሪዝም፣ ኢንተርነት ወዘተ። እቲ ኣዘረጋግሓ ግን ምዕሩይ ኣይኮነን። ዝበዝሕ ካብ ዝማዕበለ ወይ ዝሓየለ ናብ ዝደሓረ ወይ ዝደኸመ ሕብረተሰብ እዩ። ኣብ ዓምዲ ሸባብ፣ ንኡስ ዓምዲ ሕቶ ሸባብ፣ ልዕለን ትሕተን ውኖ ክልተ ነንበይኑ ጠባያት ዘለዎም መስርሓትን ኣተሃናንጾምን ዝኽተሉ ክፋላት ኣእምሮ ኮይኖም፣ ብኣዝዮም ረቀቕቲ መትንታት ከኣ ይራኸቡ። ልዕለ ውኖ እንብሎ ንቑሕ ርድኢት ኮይኑ፣ ብናይ ገዛእ ርእሱ መትኒ ካብቶም ሓሙሽተ ስምዒት ህዋሳት ሓበሬታ ኣኪቡ ናብ ትሕተ ውኖ ይልእኽ። ሓሳባት ናብ ትሕተ ውኖ ክለኣኹ እንከለዉ፣ ጦብላሕታ ኸኣ ኣብ ዋህዮ ኣእምሮ ይምስራሕ። ልዕለ ውኖ ደቂ ሰባት ዝሓስብሉን ምስ ሰባት ዝረዳድኡሉን መዓልታዊ ንጥፈት ብግቡእ ከሰላስሉን ይሕግዝ። ከምኡውን መልእኽቲ ናብ ውሽጢ ክፍሊ ረቂቕ ቀልቢ ይሰድድ። ስርሓቱ ዘይከም ትሕተ ውኖ ምኽንያታዊ ኮይኑ፣ መሪጹን ተረዲኡን ዘተግብር ክፋል ኣእምሮ እዩ። ንኣብነት፣ ኣብ ምምራጽ መጻሕፍቲ፣ ገዛን ኣዕሩኽን ብውኖና ኢና ንጥቀም። ትሕተ ውኖ ተደናጋጺ ክፋል ናይ ኣእምሮ ኮይኑ፣ ንዝበዝሐ ልዕሊ 90 ሚእታዊት ናይ ኣእምሮ ስርሓት ይውንን። እዚ ክፋል ኣእምሮ እዚ 24 ሰዓታት ዘይድቅስን ንኣካል ብተጻባእቲ ከይጉዳእ ይከላኸልን ይሕግዝን። ስለዚ ክልቲኦም ዓይነታት ረቀቕቲ ኣእምሮ ክልተ ዓንኬል ናይ ንጥፈት ኣብ ሓደ ኣእምሮ ተባሂሎም ይጥቀሱ። ክልቲኦም እናተመላልኡ ንኹሉ ስርሓት ኣእምሮ ኸኣ ይቆጻጸሩ። ኣብ ዓምዲ መዛነዪ ናይ ፈለማ ተምሳጥን ክውንነትን ሓደ ካብቶም ኣብ ጉዕዞ ዝረኣዩ ጸገማት ዊልያም ግላድስቶን መን እዩ? ፈውሲ ጽምዋ ዘርእስቶም ዛዕባታት ተላዒሎም ንረክብ። ኣብ ዓምዲ ዛዕባ ሎሚ ኤርትራ ሃገር ጻዕርን ርእሰ ምርኮሳን ኣብ ትሕቲ ዝብል ድሕሪ መግዛእታዊ ሕርሻዊ ንጥፈት ኣፍሪቃ ብሓንሳብ ረሞቕ ኢሉ እዩ። ተመራመርቲ ከም ዝገልጽዎ፣ እዚ ኮነ ኢልካ ብመጽናዕቲ ዝተገብረ እዩ። ሃገራት ኣፍሪቃ ኣብ 1950ታትን መጀመርታ 60ታትን ናጽነተን ክረኽባ ምስ ጀመራ፣ ብንጹር ከኣ ኣብ 1955 ሃገራት ኤውሮጳ ነቲ መሰረት ሕብረተ ኤውሮጳ ዝኾነ ስምምዕ ሮማ ክኽትማ እንከለዋ፣ ካብ ዝዘተያሉ ሓደ መሰረታዊ ኣርእስቲ ብዛዕባ ልኡላውነት መግቢ እዩ ነይሩ። እተን ሃገራት ብመግቢ ኣብተን ግዙኣተን ዝነበራ ሃገራት ኣፍሪቃ ምምርኳስ ንሓዋሩ ከም ዘየዋጽአን ብምስትብሃል፣ ንዕኡ ገዲፈን ኣብ ሃገረን ኣብ ሕርሻ ገዚፍ ወፍሪ ክገብራየን ወሲነን። ኣብ 1962 ከኣ ኤውሮጳዊ ሓባራዊ ፖሊሲ ሕርሻ ኣተኣታተዋ። በዚ ፖሊሲ እዚ ንፍርያት ቀንዲ እኽሊ ቀዳምነት ዝህብ ገዚፍ ድጎማ ዝግበረሉ ስርዓት ኣተኣታተዋ። ከም ውጽኢቱ ዕፉን፣ ስርናይ፣ ፋጆሊ፣ ብሓጺሩ እቶም ዝኾነ ህዝቢ ንቐጻልነቱ ዘድልይዎ መሰረታዊ ዓይነታት እኽሊ ብብዝሒ ከፍርያ ጀመራ። ሃገራት ኤውሮጳ ጥራይ ዘይኮና ድማ እተን ካልኦት ብቁጠባ ዝበልጸጋ ሃገራት ከም ሕቡራት መንግስታት ኣሜሪካ፣ ካናዳ፣ ኣውስትራልያ፣ ጃፓን፣ ሕብረት ሶቭየት ነበር ወዘተ እውን ተጸንበረአን። ኤውሮጳውያን ኣብ ኣፍሪቃ ሰፊሕ ሕርሻዊ ንጥፈት ኣብ ዘካየድሉ ዝነበሩ፣ ናብቶም ደቀባት ዘሰጋግርዎ ዘመናዊ ሕርሻዊ ፍልጠት ኣይነበረን። ክንዲ ዝኾነ፣ ኣፍሪቃውያን ድሕሪ ምዝርዛር መግዛእቲ ነቲ ድሑር ኣገባብ ማሕረስ ሒዞም እዮም ጎሰስ ክብሉ ጸኒሖም። እዚ ከይኣክል ድማ፣ ኣፍሪቃውያን ኣብ ረድኤት ጽግዕተኛታት ንኽኾኑ ብመደብ ተሰሪሑሉ እዩ። በዚ ምኽንያት ኣፍሪቃ ሕርሻዊ ክእለትን ፍልጠትን ክትመልኽ ኣይከኣለትን። ካብ 60ታት ናይ ዝሓለፈ ዘመን ጀሚሩ ክሳብ ሕጂ ኣብ ኣፍሪቃ ካብ 1 ሄክታር ዝፈሪ ምህርቲ እንተበዝሐ ካብ 10 ኩንታል ክሓልፍ ኣይተራእየን። ብመንጽር ብዝሒ ኣህላኺ ክንጥምቶ እንከለና ግን፣ ኣብዚ ዝተጠቕሰ ዓመታት መጠን ብዝሒ ህዝቢ ኣፍሪቃ ብልዑል ፍጥነት እናዓረገ እዩ ክመጽእ ጸኒሑ። ዳይሬክተር ቤት ትምህርቲ ማእከላይን ካልኣይን ደረጃ ገንሰን ንኡስ ዞባ ማይ ዓይኒ መምህር ግርማ ዳዊት ዘርእሰናይ ብዛዕባ ሓፈሻዊ መስርሕ ምምሃርን ምስትምሃርን ዝሃቦ መብርሂ ቀሪቡ። ኣብ ዓምዲ መልሓቅ ኣልኣዳብ ወኣልፍኑን ንያታዊ መሳርሒ ሙዚቃ ብሄረ ትግርኛ ዝኾነ መለኸት ዘላሊ ትሕዝቶ ቀሪቡ ኣሎ። ኣብ ዓምዲ ዓለማዊ ዛዕባ ኣብ ማሕበራዊ መራኸቢታት መንግስታት ኢራን ዝቐያየረ ምትእትታው ወጻኢ ብዝብል ኣብ ዝሓለፈ ቅንያት ሓይሊ ኣየር ኣሜሪካ ኣብ ልዕሊ ኢራን ዘካየዶ ደብዳብ ኣብ መንጎ ክልቲኤን ሃገራት ንልዕሊ 70 ዓመት ዝጸንሐ ዝልሕልሕን ዝተረረን ዲፕሎማስያዊ ርክባት ኣብ ጥርዚ ዝበጽሓሉ ተርእዮ እዩ ነይሩ። ሓድሕዳዊ ደብዳብ እስራኤልን ኢራንን ንኣስታት 12 መዓልታት ድሕሪ ምጽንሑ፣ ኣሜሪካ ተደሪባ ኣብ ፍሉይ ሰለስተ ነቑጣታት ኢራን ብሓንቲ ለይቲ ካብ ነፈርትን ሳብማሪንን መጥቃዕቲ ኣካይዳ። ኣብ ሰለስተ ነቑጣታት ብብልሒ ዝጭምት 75 ተመራሒ ቦምባ ክፍኖ እንከሎ፣ ኣብ ሰማያት ማእከላይ ምብራቕ በበይኑ ደገፍ ዝህባ 125 ነፈርቲ ውግእ ይሳተፋ ምንባረን ጸብጻባት ይሕብሩ። ሰለስቲኤን ሃገራት ድማ ተዓዊትና ኣብ ዝበልኦ ፍጻመ በጺሐን፣ ብምቁራጽ ተኹሲ ከኣ ተሰማሚዐን። ንልዕሊ 40 ዓመት ኣብ መዛዘሚ ኩጥባ ማለት ስብከት ካብ መእዘኒ መሳጊድ ክስማዕ ዝጸንሐ ሞት ንኣሜሪካ ዝብል ጭርሖ ወይ ብቦምባ ወይ ብምርቓ ዝግ ዘብል ወሪዱ እንተኾይኑ ክረአ እዩ። ጎድኒ ጎድኒ እቲ ቦምባታት መራሕቲ ኣሜሪካ ከኣ እግዚኣብሄር ንኢራን ይባርኽ ክብሉ ይስምዑ ነይሮም። ኣብ ዓምዲ ጸጋታት ባሕሪ ንዓሳ ሲልቨር ካርፕ ጽሑፍ ቀሪቡ። ሲልቨር ካርፕ ሓደ ካብ ዓሌታት ዓሳ ካርፕ ናይ ጥዑም ማይ ዓሳታት ኮይኑ፣ መበቆሉ ኣብ ቻይና፣ ምብራቓዊ ሳይበርያን ቬትናምን ምዃኑ ይፍለጥ። ኣብ መጀመርያ 70ታት ከኣ ናብ ሃገራት ኤውሮጳን ኣሜሪካን ተኣታትዩ። መበቆል ስም ናይዚ ዓሳ ካብቲ ብሩር ዝመስል ሕብሪ ኣካላቱ ዝመጸ እዩ። ብቋንቋ እንግሊዝኛ ሲልቨር ማለት ብሩር ማለት እዩ። ዋላ እኳ ብምኽንያት ብከላ፣ ኣገባብ ዘይብሉ ግፋን ካልእ ረቋሒታትን ኣብቲ ባህርያዊ ስፍራኦም ናይ ምጽናት ሓደጋ ኣንጸላልይዎም እንተሃለወ፣ ብሓፈሻ ክረአ እንከሎ ብዙሓት ሃገራት ዓለም፣ ብፍላይ ከኣ ኣብ ቻይና፣ ሓደ ካብቶም ብብዝሒ ካብ ነዊሕ እዋን ኣትሒዞም ምስ ካልኦት ዓሌታት ካርፕ ብኣገባብ ሕርሻ ዓሳ ብብዝሒ ክፈርዩ ስለ ዝጸንሑ ተዓቂቦም ኣለዉ ክበሃል ይከኣል። እዞም ዓይነታት ዓሳታት ብብዝሒ ሰበባ ዘለዎ ማያዊ ኣከባቢ ብምትእትታው ወይ ብምዝራእ፣ ኣብ ምቁጽጻር ማያዊ ደቀቕቲ ኣትክልትን ምሕላው ብቕዓት ማይ ዲጋታት፣ ቀላያት፣ ኣፍላጋት ወዘተ ዓቢ ግደ ይጻወቱ። ሪፖርታጅ ስነ ስርዓት መመረቕታ ኮሌጅ ንግድን ማሕበራዊ ስነ ፍልጠትን ዓዲ ቀይሕ ቀሪቡ። ኣብ ዓምዲ ልቦናን ፍልስፍናን ዕላማ ህይወት ኣብ ትሕቲ ዝብል ፍቕሪ፣ ሓጎስ፣ ዓወት፣ ጽቡቕ ጥዕና፣ ሰላም፣ ንቕሓት፣ እዚኣቶም ገለ ካብቶም ብደቂ ሰባት ንኽጭበጡ ቀጻሊ ጻዕሪ ዝካየደሎም እዮም። እለሻ ነዞም ኣቐዲሞም እተዘርዘሩ ጉዳያት ሎሚ ዝተጀመረ ዘይኮነ፣ ካብ ጥንቲ ጥቅምቲ ዝጸንሐ ምዃኑ ብርክት ዝበሉ መጽናዕትታት ኣረጋጊጾሞ እዮም። ባህጊ ናይ መብዛሕትኡ ሰብ ንፍቕሪ፣ ሓጎስ፣ ዓወት፣ ጽቡቕ ጥዕና፣ ሰላም፣ ንቕሓት ብምልኣት ንኽጭብጦም እዩ። የግዳስ፣ ገሌና ብኸፊል ክንረኽቦም እንከለና፣ እንሓንሳእ ህልም ኢሎም ዝርሕቁና እውን ከም ዘሎ ዝከሓድ ሓቂ ኣይኮነን። ኣብዛ ዓለም ልዕሊ 8 ቢልዮን ህዝቢ ንነብር ኣለና። ብመጠን ብዝሕና ተመኩሮ ህይወትና ዝተፈላለየ እዩ። ገለ ሰብ ብብዝሒ ምቾት ናብራ ዝኾኖ ክጠፍኦ እንከሎ፣ ገለ ብሕሰም ናብራ መፈጠሩ ዝጸልእ ኣሎ። ኣብ ኩነተ ዓለም ብዕምቆት እንተተመራሚርና፣ ብዙሓት ሕቶታት ኣብ ኣእምሮና ከም ዝገማድሑ ርዱእ እዩ። ኣብ ኣተሓሳስባና ክሳብ ክንድዚ ዝኣክል ዓቢ ኣፈላልያ ዝፈጠረ እንታይ እዩ? ኣብ መነባብሮና ክሳብ ክንድዚ ዝኣክል ዝተጋነነ ጋግ ብኸመይ ተፈጢሩ? ማእለያ ዘይብሎም ሕቶታት ርእስና ከንጸራርዉና ይኽእሉ እዮም። ካብቶም ሕቶታት ንላዕሊ እቶም መልስታት ዝያዳ ዘጨንቑ እንተኾኑ እውን ከቶ ዘደንጹ ክኸውን ኣይክእልን እዩ። እቶም እንረኽቦም መልስታት ካብቶም ሕቶታት ንላዕሊ ዝዓሞቐን ዝሰፍሐን ክኾኑ ይኽእሉ እዮም። ኣብ ዓምዲ ዛዕባ ሎሚ ግጉይ ፖሊሲታት ዋሽንግተን ከብቅዕ ግዜኡ ዝኣኸለ ዶ ይመስል ብዝብል ብምምሕዳራት ዋሽንግተን ኣብ ልዕሊ ህዝቢ ኤርትራ ንከባቢ ሓደ ዘመን ዝተፈጸመ በደላት ተዘርዚሩ ኣይውዳእን። ኣብ 1950ታት ኣሜሪካ ስትራቴጂያዊ ረብሓታት ብምቕዳም ንመሰል ናጽነት ህዝቢ ኤርትራ ብዓሎቕ ጓዕጺጻ ካብ እትምንጥሎ ንደሓር፣ ተኸታተልቲ ምምሕዳራት ዋሽንግተን ብዘይ ኣፈላላይ ጎበጣ ኢትዮጵያ ንምጽናዕ ልዑል ደገፍ ኣበርኪቶም እዮም። ኣብ ግዜ ወራር ወያነ፣ ማለት ካብ 1998 ክሳብ 2000 ዓመተ ምህረት ከኣ፣ ሕቡራት መንግስታት ኣሜሪካ ብቐጥታ፣ ዝበዝሕ ግዜ ድማ ብናይ ቀረባ ወከልታ ኣቢላ ንኢትዮጵያ ገዚፍ ደገፍ ምብርካታ ዝፍለጥ እዩ። ምምሕዳራት ዋሽንግተን ዶብ ኤርትራን ኢትዮጵያን ብመሰረት ናይ መወዳእታን ቀያድን ብይን ኮሚሽን ዶብ ኣብ ባይታ ከይትግበር ዘይሕጋዊ ምትዕንቓፍ ክፈጥሩ ምጽንሖም ምስጢር ኣይኮነን። ኢትዮጵያ ብምኽርን ምትብባዕን ምምሕዳር ኣሜሪካ ካብ ትግባረ ሕጊ ንምህዳም ኣብ ዕንክሊል ዝተጸምደት። ኣሜሪካ ባይቶ ጸጥታ ሕቡራት ሃገራት ብድርብ ዕያር፣ ማለት ዳብል ስታንዳርድስ፣ ኣብ ልዕሊ ኤርትራ ሓያሎ ዘይቅኑዕ ውሳነታት ከሕልፍ ወሳኒ ግደ ትጻወት ምንባራ ስኑድ ሓቂ እዩ። ኣብ ዓምዲ ዳያሪ ጉዕዞ ናብ ስኒ ዓቦት፣ ኣይኮነክንየ ዝብሉ ዛዕባታት ዳያሪ ተቐሚጦም ኣለዉ። ኣብ ዓምዲ ደልኣባብ መበል ሻድሻይ ክፋል ትሕዝቶ ዛንታ ኦሜር ወሆሚ ትጸንሓና። ኣብ ዓምዲ ዓማር ኣመሓዳሪ ንኡስ ዞባ ደቀምሓረ ኣቶ የማነ ኣበራ ንሓፈሻዊ ምዕባለታት እታ ንኡስ ዞባ ኣመልኪቱ ዝሃቦ ሓበሬታ ሰፊሩ። ኣብ ዓምዲ ምንስጅል ተኣምርተ ሰባተት ኣብ ትሕቲ ዝብል መበል ሳልሳይ ናይ መወዳእታን ክፋል ዛንታ ታሪኽ ብድሆ ሰውራ ኤርትራ ቀሪባ ኣላ። ኣብ ዓምዲ ዕንጃረ ኣደ ወንበር ሃማደአ ንኡስ ዞባ ሰልዓ ወይዘሮ ፋጥና ስዒዳይ ጎዳኢ ባህላዊ ልምድታት ኣብታ ንኡስ ዞባ ኣብ ምግታእ ዘሎ ብድሆታት ኣመልኪታ ዝሃበቶ ሓበሬታ ይጸንሓና። ኣብ ዓምዲ ፍሬካድም ዕላማን ስትራቴጂን ንኡስን ኣፍራይን ግራት ቀዳማይ ክፋል ትሕዝቶ ሰፊሩ ኣሎ። ኣብ ዓምዲ ሸባብ ቀንዲ ደረጃታት ምድላው ጽሑፍ ተዳህሲሶም ይርከቡ። ኣብ ዓምዲ ሕብርብሮ ዝተፈላለዩ ኣዛነይትን መሃርትን ትሕዝቶታት ይጸንሑና። ኣብ ዓምዲ ፈንወ ዓዳት ንባህሊ ብሄረ ራሻይዳ ዘላሊ ጽሑፍ ንረክብ። ኣብ ዓምዲ ጊማይ ሲያሰት ኣብ ምህዞ ነፈርቲ ኲናት በብእዋኑ ተበጺሑ ንዝርከብ ምዕባለታት ተዳህሲሱ። ኣብ ዓምዲ ስፖትላይት ኤርትራ እትኽተሎ ኩሉ መዳያዊ ምዕባለ ሕመረት ዝገበረ ፖሊሲታት ብዘይንቡር ምርኩስ ኣብ ማዕድናዊ ጸጋታት ንዝስዕቡ ሓደጋታት ብኣጋ መፍትሒ ዘቐመጠ ምዃኑ ተነጺሩ። ኣብ ዓምዲ ስፖርት ንታሪኽ ቅድድም ብሽክለታ ኣብ ኤርትራ ዝድህስስ ካልኣይ ክፋል ትሕዝቶ ቀሪቡ ኣሎ። ኣብ ዓምዲ ዴቨሎፕመንት ኣብ ከባቢ ማርካቶ እትርከብ ብሃኒ ቶስት እትፍለጥ ትካል ንምምስራታን ኣብዚ ዘላቶ ኩነት ንክትበጽሕ ዝነበረ ምብልሓትን ተዳህሲሱ ይርከብ። ኣብ ዓምዲ ላይተር ሳይድ ሽዳ ካብ ሳእኒ እግሪ ናብ ኣርማ ሓርነት ብዝብል ዝተዳለወ ጽሑፍ ይጸንሓና። ኣብ ዓምዲ ቁጠባን ዋኒንን ቁጠባዊ ዕቤት ንምርግጋጽ ተመራጺ ጽላት ኣሎ ዶ ዝብል ዛዕባ ተኣንጊዱ። ኣብ ዓምዲ ሓሳባት መበል 54 ክፋል ሕብረተሰብ ካበይ ናበይ ብኸመይ ማእከል መንግስቲ ማለት ሰንተር ኦፍ ገቨርንመንት ነፍሲ ወከፍ ሃገር ውጽኢት ናይ ዝተፈላለዩ ታሪኻዊ፣ ባህላዊ፣ ፖለቲካዊ ምዕባለታትን ዝምድና ሓይልታትን ኮይኑ ብዘገምታ ኣብ ነዊሕ ግዜ ዝማዕበለ እዩ። ኣብ ዝሓለፈ ጽሑፍና ምሕደራ ኣብ ዝብል ኣርእስቲ ክልሰ ሓሳብ X፣ ክልሰ ሓሳብ Y ዝበሃል ኣምራት ኣልዒልና ነይርና። እቲ ቀዳማይ ገታኢ ቅዲ ምሕደራ፣ እቲ ካልኣይ ከኣ ኣሳታፊ ቅዲ ምሕደራ ምዃኑ ጠቒስና ድማ፣ እዚ ኣብ ነዊሕ ዓመታት ኣብ ዝወሰደ መስርሕ ዝማዕበለ ምዃኑ ገሊጽና ነይርና። ኣብ ሃገራት OECD ዋላ እኳ ዓይነታት ማእከላት መንግስቲ ብዙሕ ዝፈላለ እንተኾነ፣ ንጥፈታቱ ግን ተመሳሳልነት ኣለዎ። ማእከል መንግስቲ ብልምዲ ንመራሒ መንግስቲ ወይ መራሒ ሃገርን ካቢነ ሚኒስትራቱን ዝሓቁፍ እዩ። ማለት ማእከል መንግስቲ ኣሜሪካውያን ኣድሚኒስትሬሽን ዝብልዎ ንኸምቲ ኣብ ኤርትራ ቤት ጽሕፈት ፕሬዚደንት እንብሎ ዝገልጽ እዩ። ማእከል መንግስቲ ብቐጥታ ኣገልግሎት ንህዝቢ ኣይህብን እዩ። ንህዝቢ ብቐጥታ ኣገልግሎት ዝህባ ሚኒስትሪታት፣ በዓል መዚታት ወዘተ እየን። ይኹን እምበር ማእከል መንግስቲ ፖሊሲ ኣብ ምምዕባል፣ ምውህሃድ፣ ምትግባር፣ ምቁጽጻር ምስ ካልኦት ኣካላት መንግስቲ ተሓባቢሩ ክሰርሕ ትጽቢት ይግበረሉ። ኣብ ዓምዲ ሸባብ ቦታ ኤርትራ ኣብ ቀርኒ ኣፍሪቃ ብዝብል ኣብ ኣዳራሽ ዳዕሮ ዝቐረበ ዛዕባ ሰፊሩ ኣሎ። ቤት ትምህርቲ ስነ ኪነት ኣስመራ ብዘመናዊ መሳርሒ ብቑዓት ሞያውያን ተፍሪ ብዝብል ዝቐረበ ሪፖርታጅ ይጸንሓና። ኣብ መበል ሻውዓይ ክፋል ፍታሕ ዘድልዮ ቁጠባ ኣፍሪቃ፣ ሃገራት ኣፍሪቃ ኣብ ናይ መንእሰያት ምምራሕ ዋኒን መደባት ልምዓት ብምውፋር እታ ኣህጉር ካብ ዴሞግራፊያዊ ምቅሊት ክትረብሕ ትኽእል እያ። መንእሰይ እቲ ዝዓበየ ናይ ኣፍሪቃ ርእሰ ማል እዩ። ብግቡእ ኣብ ረብሓ እንተውዒሉ ኸኣ ንናይ ኣፍሪቃ መዋቕራዊ ለውጢ ከቀላጥፍ ተኽእሎ ኣለዎ። ኣብ 2030 ሓደ ካብ ኣርባዕተ ሰባት ኣብ ዓለም ኣፍሪቃዊ ክኸውን እዩ። እዚ ግቡእ ክንክን እንተተገይሩሉ ንናይ ኣፍሪቃ መጻኢ ቁጠባዊ ዕቤትን መዋቕራዊ ለውጥን ዝመርሕ ክኸውን እዩ። ይኹን እምበር ካብ ፍረዚ ዴሞግራፊያዊ ምቅሊት መንእሰይ ኣፍሪቃ ዝርከብ ረብሓ ብዓቢኡ ኣብቲ ኣብ ምምዕባል ሰብኣዊ ዓቕሚ እተውፍሮን ንመንእሰያት ኣብ እትፈጥሮ ናይ ስራሕ ዕድላትን እዩ ዝምርኮስ። ካብቶም ኣብ ክሊ ዕድመ 15 ክሳብ 35 ዘለዉ ሰባት ወጻኢ ካብ ትምህርቲ ዝርከቡ ሓደ ስልሲት ሽቕለት ኣልቦ፣ ካልእ ሓደ ስልሲት ከኣ ኣብ ተኣፋፊ ስራሕ ዝተዋፈሩ ክኾኑ ከለዉ፣ ሓደ ካብ ሽዱሽተ ጥራይ ብደሞዝ ከም ዝሰርሑ ባንክ ልምዓት ኣፍሪቃ ይግምግም። ካብ ሕጂ ክሳብ 2063 ኣብ ዘሎ ግዜ ተሳታፍነትን መጠን ሽቕለት ኣልቦነትን መንእሰያት ኣፍሪቃ ቀዋሚ ክኸውን ወርሓዊ 17 ሚልዮን ሸቕሊ ክፍጠር የድሊ። ኣብ ዓምዲ ልምዓት ንሕርሻዊ ንጥፈታት ዝድስስ ትሕዝቶ ሰፊሩ። ኣብ ዓምዲ ምን ሁና ወሁናክ ብዳይኖሰር ዝፍለጥ ዝጸነተ ፍርዙን እንስሳ ኣብ ሰሜናዊ ቻይና ናይ ዘመነ ክሬታሽዮስ ናይ ጂኦክሮኖሎጂ ኣሰሩ ከም ዝተረኽበ ተገሊጹ። ኣብ ኣውስትራልያ ኣብ ዝርከብ መካነ እንስሳ ኣንበሳ ካብ ሰፈሩ ወጺኡ ንሓንቲ ሰበይቲ ከም ዘጥቅዐ ተሓቢሩ። ብዳቪንቺ ዝተማህዘት ማሽን ካብዛ ኣብዚ እዋን እዚ ዝተማህዘት ማሽን ብልጫታት ከም ዝነበራ ይጥቀስ ኣሎ። ኣተኩሮ ማሕበራዊ መራኸቢታት ኣብ ሰሜን ካናዳ እትርከብ ንእሽቶ ደሴት ልዕሊ መጠን ከም ዝዓዘዘ ተገሊጹ። ኣብ ዓምዲ ኣልኡስራ ዝተፈላለዩ ስድራ ቤት ጠቀስ ሓበሬታታት ይርከቡ። ኣብ ዓምዲ ጥዕና ንረኽሲ ቴታኖስ ዝምልከት ሓበሬታ ሰፊሩ። ቴታኖስ ስትሪድየም ቴታኒ ብዝተባህለ ባክተርያ ዝስዕብ ረኽሲ እዩ። እዚ ባክተርያ እዚ ናብ ኣካላትና ምስ ዝኣቱ መርዚ ፈጢሩ ንጭዋዳታትና ብምጭባጥ ከቢድ ቃንዛ የኸትል። ምጭብባጥ ጭዋዳታት መንጋጋ ስለ ዘስዕብ እውን ሎክጃው ተባሂሉ ይጽዋዕ እዩ። ጭዋዳታት ክሳድን መንጋጋን ብምዕጋት ኣፍና ብግቡእ ከይንኸፍት ዝገብር ሕማም ምዃኑ እዩ። ረኽሲ ቴታኖስ ኣብ ህጻናት፣ ቃጸሎ ኣብ ዘጋጥሞም ሰባት፣ መብጣሕቲ ኣብ ዘካየዱ ሕሙማት፣ ትሑት ሕማም ናይ ምክልኻል ዓቕሚ ኣብ ዘለዎም ሽማግለታት ከምኡውን ኣብ ተጠቀምቲ ሓሽሽ ብብዝሒ ይረአ። ባክተርያ ቴታኖስ ብዘይ ኦክስጅን ክነብር ዝኽእል ተህዋስያን እዩ። ንሓየሎ ዓመታት ብህይወት ክጸንሕ ስለ ዝኽእል ንምክልኻሉን ምክትታሉን ከቢድ ጻዕሪ እዩ ዝሓትት። እቲ ባክተርያ ብብዝሒ ኣብ ሓመድን ኣብ ቀልቀል እንስሳታትን እዩ ዝነብር። ኣብ ዓምዲ ትንታነ ዜና ዋዕላ ኣሜሪካን ሓሙሽተ ሃገራት ኣፍሪቃን ብዝብል ኣብቲ ዋዕላ ካብታ ልዕሊ 50 ሃገራት ዘለዋ ኣህጉር ሓሙሽተ ጥራየን ንኽሳተፋ ዕድመ ቀሪቡለን። ኣብቲ ዋይት ሃውስ ዘደንቕ ንግዳዊ ዕድል ክብል ዝገለጾ ዋዕላ መራሕቲ ጋቦን፣ ጊኒ ቢሳው፣ ላይበርያ፣ ማውሪታንያን ሰኔጋልን ተሳቲፎም። እዘን ትሑት ቁጠባዊ ምዕባለ ዝውንና ሃገራት ከም ኣካል ናይቲ ምምሕዳር ትራምፕ ኣብ ዝሓለፈ ኣዋርሕ ዘተኣታተዎ ናይ ቀረጽ ሕግታት ኣብ ልዕሊ እቲ ኩሉ ናብ ኣሜሪካ ዝልእክኦ ንግዳዊ ፍርያት ናይ 10 ሚእታዊት ቀረጽ ተነቢሩለን ከም ዘሎ ይፍለጥ። ትራምፕ ኣብ ዝሓለፈ ወርሒ ጥሪ ንኻልኣይ እብረ ስልጣን ድሕሪ ምሓዙ ኣሜሪካ ንኣፍሪቃ እትህቦ ዝነበረት ሓገዝ ብኽነት ምዃኑን ምስቲ ቀዳምነት ኣሜሪካ ዝብል ፖሊሲኡ ዘይቃዶ ከም ዝኾነን ብምግላጽ ከም ዘቋረጾ ይዝከር። ጸሓፊ ክፍሊ ጉዳያት ወጻኢ ኣሜሪካ ማርኮ ሩቢዮ ኣብ መጀመርታ ናይዚ ሒዝናዮ ዘለና ወርሒ ንምቁራጽ ንጥፈታት ኣህጉራዊ ትካል ልምዓት ኣመልኪቱ ኣብ ዝሃቦ መግለጺ፣ ተረባሕቲ ሓገዛት ናይቲ ኣህጉራዊ ትካል ዝኾና ሃገራት ኣምሳያ ናይቲ ዝምጠወለን ረድኤት ንኣሜሪካ ከም ዘይክሕሳ ሓቢሩ። ኣብ ዓምዲ ቃለ መሕተት ሰነዳት ዮሃንስ ኮልሞዴን ንታሪኽን ባህልን ህዝቢ ኤርትራ ማእከል ዝገበሩ እዮም ዘነጽር ትሕዝቶ ቀሪቡ። ኣብ ዓምዲ ማህደር ጀጋኑ መበል ታሽዓይ ክፋል ተጋዳላይ ካብ ጉስነት ክሳብ ማስተርነት ቀሪባ። ኣስቴር ኣስቤዛ ሒዛትለይ ኣብ ሰሙን ሓደ ግዜ ምስቶም ጸዓዱ ብሄሊኮፕተር ናብ ኣፍዓበት ትመጸኒ ነበረት። ኣብ ነፍሲ ወከፍ ናይ ኣፍዓበት ጉዕዞኣ ኸኣ ንመርዖ እትብል ሓሳብ ተቕርበለይ ነበረት። ንገዛ ዘድሊ ንብረት ኩሉ ኣዳልያ ድልውቲ ኮይና ትኹሕኩሓኒ ነበረት። ኣነ እውን ነቲ ሓሳብ ተቐቢለዮ ልደት ክንምርዖ ሓሳበይ ኣቕረብኩ። ኣስቴር ግን ልደት ነዊሕዋ ነሕጽሮ በለት። ብወገነይ ከኣ ሕጽረት ገንዘብን ካልእ ንመርዓ ዘድሊ ምድላዋትን ናይ ግዜ ምቅርራባት የድልየኒ ስለ ዝነበረ ገዲደያ ንልደት 1975 መርዓ ተቋጸርና። ግን ጥሪ 1975 ከይኣተወት ግዜ ፋሕፋሕ ኣርኪቡ። ልደት መዓልቲ ኣበባና ኮይና ንምውዓል ፍቓደኛ ኣይነበረትን። እታ ንገድሊ ክትወጽእ ዶ ትደሊ ትብል ዝቐረበትለይ ሕቶ ንቆጸራ መርዓና ቀዲማ ዘይትስገር ኮይና ቀሰበትኒ። ኣብታ እዋን እቲኣ ናይ ምግዳል ውሳነ ወሲደ እንከለኹ ውሽጠይ ግን ኣስቴር ዶ ገድሊ ኢሉ ኣብ ከቢድ ወጥሪ ተሸሚሙ ሓደረ። ኣብ መወዳእታ ኣነ ምስ ብጾተይ ካብ ኣፍዓበት ከም ዝጠፋእና ምስ ተረጋገጸ፣ ጸላኢ ንኣስቴር ንምሓዝ ሰባት ኣውፊሩ ተቐዳደመ። ሕጹያ ሸፊቱ ተባሂላ ክትድለ ጀመረት። ንመርዓና ተባሂሉ ኣብ ባንክ ማለት ሕሳብ ኣስቴር ዝተኣከበ 6,000 ብር ከይወጽእ ተኣገደ። ፌስቲቫል መጉልሒ ብሉጽ ክብርታትና ምዃኑ ብዝርዝር ተነጺሩ። ኣብ ዓምዲ ካብ ዞባታት መበል ካልኣይ ክፋል ትሕዝቶ ፓድረ በየነ ሃገር ልዕሊ ኩሉ ንረክብ። ኣብ ዓምዲ ንቑሕ ደመና ናይ ምዝካር ክእለት ንሰብ ጥራይ ዝተዓደለ ብቕዓት ድዩ ዝብል ትሕዝቶ ይጸንሓና። ኣመሓዳሪ ንኡስ ዞባ ኣራዕታ ኣቶ ብርሃነ መዝገበ ንሓፈሻዊ ምዕባለታት ዝምልከት ሰፊሕ ሓበሬታ ሂቡ። ሪፖርታጅ መመረቕታ ኮሌጅ ንግድን ማሕበራዊ ስነ ፍልጠትን ዓዲ ቀይሕ ሰፊሩ ንረክብ። ኣብ ዓምዲ ሸባብያት መንእሰያት ሃገራዊ ባህሊ ኣብ ምምዕባልን ምዕቃብን ዘለዎ ተራ ተዳህሲሱ። ኣብ ዓምዲ ኩርናዕ ተምሃሮ ዘመናዊ ዕጥቂ ተምሃሮ ብዝምልከት ረዓሚ ኣተሓሳስባ፣ እዛ ኣርኪብናላ ዘለና ዲጂታላዊት ዓለም ነገራት ብዝለዓለ ዕጽፊ ቅልጣፈ ዝቀያየሩላ ኣለዉ። ሓደ ፍልጠት፣ ኣተሓሳስባ፣ ክእለትን ሞያን ከም ዘለዎ ኣብ ዝነበሮ ደው ኢሉ ክጸንሕ ዘሎ ተኽእሎ ኣዝዩ ናብ ባዶ ደረጃ ገጹ ወሪዱ ይርከብ። ተምሃሮ ነቲ ብዘይ ዕረፍቲ ዝቀያየር ኩነታት ክለምድዎን ክበቅዕዎን ምእንታን ንሓድሽ ፍልጠት ቅልጡፍን ውጽኢታውን ናይ ምምሃር ልምዲ ክህልዎም የድሊ። ተምሃሮ ኣብቲ ዝመሃሩሉ ግዜ ነዚ ልምዲ እዚ ኣማዕቢሎም ክጸንሑ ይግባእ። ናይ ምብህሃል ክእለት፣ ምብህሃል ክእለት የድልዮ እዩ። ኣብ ብዙሕ ኣጋጣሚታት ምብህሃል ሓደ ካብ ኣገደስቲ ክእለታት ናይ ብቕዓት ሰባት ኮይኑ ክቐርብ ጸኒሑ። እዚ ክእለት እዚ ኣብታ ዘይዲጂታላዊት ዓለም እኳ ከይተረፈ ኣገዳሲ ዝነበረ እዩ። ገና ሕጂ እውን በዛ ዘመናዊት ዓለም ካብቶም መፋትሕ ብቕዓት ኮይኑ ይቕጽል ኣሎ። ተምሃሮ ምስ መማህርቶም፣ መምሃራኖምን ስድራ ቤቶምን ካብኡ ወጻኢ ዝርከቡ ሰብን ብቐሊሉ ዘቃርቦም ናይ ምብህሃል ክእለት ከማዕብሉ የድሊ። ተምሃሮ ጽባሕ ብቑዓት ሞያተኛታት ንኽኾኑ ናይ ምብህሃል ክእለቶም ገና ካብ እዋን ንእስነቶም ክኹስኩስዎ የድሊ ይርከቦ። ኣብ ዓምዲ ፍረ ጻዕሪ ንምዕባለታት ትካል መፍረ ደርሁን ምርባሕ ናይ ጸባ ከብትን ኣዳል ዘላሊ ትሕዝቶ ቀሪቡ። ኣብ ዓምዲ ሸባብ ንኡስ ዓምዲ ሸባብ ውርሲ ምርጫ ዶ ግዴታ ንዝብል ሕቶ ሲቪላዊ ሕግና ዕዳ ሃብትን እዩ ዝውረስ ብማለት ደንጊጉ ከም ዘሎ ገሊጽናዮ ኢና። ኣውራሲ ብሞት ኣብ ዝተፈለየሉ ግዜ ዕዳ ሓዲጉ ክኸይድ ይኽእል እዩ። እዚ ምስ መዋቲ ዝሓድጎ ሃብቲ ከም ዘለዎ እዩ ናብ ወረስቲ ዝሰጋገር። ከነስተውዕለሉ ዘለና ግና እቲ ሃብቲ መዋቲ ኣቐዲሙ ንዕዳ መዋቲ መኽፈሊ እዩ ዝውዕል። እቲ ዕዳ ነቲ ሃብቲ እንተጸንቂቕዎ ኸኣ ወረስቲ ጥራሕ ኢዶም ናይ ምኻድ ዕድል ከጋጥሞም ይኽእል እዩ። ብኣንጻሩ ግና እቲ ሃብቲ ተወዲኡ ዘይተኸፍለ ዕዳ ግና ክተርፍ ይኽእል እዩ። እዚ ዕዳ እዚ ግና ወረስቲ ካብ ውልቃዊ ሃብቶም ክኸፍልዎ ኣይግደዱን እዮም። ዝርከቦ ሰፊሕ መልሲ ተዋሂብዎ ኣሎ። ኣብ ዓምዲ ተርሙማ እቲ መርማሪ ቆልዓ ካልኣይ ክፋል ዛንታ፣ ሕማቕ ዘረባ፣ ሕማቕ ሳዕቤን፣ እተመሳቐለ ቁጽሪ ካርቱን ዕላል ኣሌክ ምስ ሩት ቀሪቦም ኣለዉ። መበል ሻምናይ ክፋል ፍታሕ ዘድልዮ ቁጠባ ኣፍሪቃ ቀሪባ ኣላ። ኣብ ዓምዲ ደቂ ኣንስትዮ ቀዳማይ ክፋል ደውታ ዘየፍቅድ ነዊሕ ጉዕዞ ኣግእዞ ደቂ ኣንስትዮ ዝብል ጽሑፍ ይጸንሓና። መዓስ እዚ ጥራይ? ኣብ መሬት ጤሳን ሕርሻን እውን ምስ ደቂ ተባዕትዮ ማዕረ ዋንነትን ተጠቃምነትን ክህልውን ዘፍቅድ ኣዋጅ ኣጽዲቑ እዩ። እቲ ብ1994 ዝጸደቐ ኣዋጅ ነፍሲ ወከፍ ኤርትራዊ ዜጋ ብዘይ ጾታዊ ኣፈላላይ መሬት ናይ ምጥቃምን ምውናንን መሰል ክህልዎ ኣለዎ እዩ ዝብል። ዋላ ደኣ ኣብ ትግባሪኡ ገና ብዙሕ ስራሕ ዘድልዮ ይኹን እምበር፣ ብዙሓት ደቂ ኣንስትዮ እንተላይ ኣብ ርሑቕ ገጠራት ዝነብራ ከይተረፋ ምስ ደቂ ዓደን ንመንበሪ ዝኸውን መሬት ጤሳ ክማስሓን ናይ ሕርሻ መሬት ክዕደላን ክኢለን ምህላወን ክፍለጥ ይግባእ። ሚኒስትሪ ዕዮን ማሕበራዊ ድሕነትን ወይዘሮ ልኡል ገብረኣብ ብኣጋጣሚ መበል 40 ዓመት ምምስራት ሃማደአ ምስ መጽሔት ኣግእዞ ኣብ ዘካየደቶ ቃለ መሕተት እውን ኣብዚ እዋን ልዕሊ 30 ሚእታዊት ደቂ ኣንስትዮ መሬት ናይ ምውናን መሰል ረኺበን ኣለዋ። እዚ ምስ ናይ ካልኦት ሃገራት ክነጻጸር እንከሎ ቀሊል ኣይኮነን። ኣብ ገለ ዓድታትን ከተማታትን ዝነበረ ደቂ ኣንስትዮ ጤሳ ክወስዳ የብለንን ዝብል ኣተሓሳስባ ብሳላ ደገፍ መንግስቲ ተመኪቱ እዩ ብምባል ነዚ ወድዓዊ ሓቂ እዚ ዘረጋግጽ መግለጺ ሂባ ነይራ ይርከቦ። ዝኸበርኩም ተዓዘብቲ ቴሌቪዥን ኤርትራ፣ ንሎሚ ዝተዳለወ መደብ ዳህሳስ ሕትመት ኣብዚ ይፍጸም። ሰላም።